ምስ ሳራ እናተን ብስራሕ መንገዲ ኢና ተፋሊጥና። ኩላትና ኣብ ሓደ ቤት ጽሕፈት ኢና ንሰርሕ። መጀመርታ ዝተፋለጥክዎ ንናቲ እዩ ነይሩ። ምስ ናቲ ብጣዕሚ ንቀራረብን ብሓደ እንትንከውን ሰሓቕን ተሓጓስን ካባና ዘይፍለ ነቕንዕ መሓዙት ኮይንና። ኩሉ ሻብ ብሓደ ኢና። ምሳሕ ሰዓት ይኹን ኣብ ዕረፍቲ ሰዓትና ፍጹም ተፈላሊና ኣይንፈልጥን። ንሳራ ዝፈለጥክዋ መጀመርታ ኣብ ዝሰርሐሉ ዝነበርኩ ቤት ጽሕፈት መሓዙተይ ፈሊጠናኒ እየ ተፋሊጠያ። ኣነ ምስ ናቲ ምስ ተቐራረብኩ ኣብዝሓ ግዘይ ምስኡ እየ ዘሕልፎ። ሓለ ሓሊፈ ናብ ናይ ቀደም ቤት ጽሕፈተይ ኣብ ዝኸደሉ ግዘ ንሳራ ዝበለጸ እናተቐራረብክዋ መጽየ። ኩለን መሓዙተይ ብጣዕሚ እየን ዝፈትውኣ። ግልጽን ብጣዕሚ ተጻዋቲትን እያ። ምሳይ እውን ዝበለጸ እናተቐራረብናን ብዙሕ ዘረባ ምውጋዕ ጀሚርና። ካብ ኣፈይ ዘይጠፍእ ናቲ ከመይ ከም ዝከባኸበኒ፣ ንዓይ ከም ዝሓልየለይ ዋላ ሓደ ዘረባ ተየትረፍኩ ኩሉ ንሳራ ይዛረባ ነይረ። ድሕሪ ግዘ ብዓይኒ ጥራሕ ትፈልጦ ናቲ ኣፋሊጠያ። ምሳና ግዘ ክተሕልፍ ጀሚራ። ግዘ ብዝኸደ ቁጽሪ ኣነን ናተይን ንበይንና ነሕልፎ ግዘ እናሓጸረ፣ ምሳና ግዘ ተሕልፎ ንሰለስተ ንኾነሉ ግዘ ድማ እናበዝሐ መጸ። ኣነ ምስ ሰባት ንምቅርራብ ግዘ ይወስደለይን። በዚ ምኽንያት ድማ ብዙሓት መሓዙት ኣብ ስራሕ ቦታ ተቐራሪበ እየ። ድሕሪ ቁሩብ ግዘ፣ ግዘይ ምስ ናቲ ጥራሕ ዘሕልፎ ዝነበርኩ ዋላ እንተኾንኩ፣ ሓለ ሓሊፈ ዝረኽቦም ናይ ጓል መሓዙትን ናይ ወዲ መሓዛን ኣለውኒ። ሓደ ሓደ ግዘ ንሳራን ንናትን ኣብ ዝረኽቦም ግዘ ንበይኖም ገዲፈዮም ምስ መሓዙተይ ይኸውን። ናቲ ብተደጋጋሚ ከምዚ ንኸይገብር ዋላ እንተተዛረበኒ፣ ኣነ ግና ምንም ኣይመስለንን ነይሩ። ሳራ ኩሉ ሻብ ኣነ ብዙሓት መሓዙት ከም ዘለዋንን ንሳ ግና ብኸምዚ ከም ዘይተዓደለትን ብተደጋጋሚ ትዛረበኒ። ምሳይ ምፍላጣን ንናቲ ኣፋሊጠያ ብጣዕሚ ስለ ዝቀራረቡ ኩሉ ሻብ እያ ተምስግነኒ። መሓዛ እንተዘይሃልዩካ ዝስምዐካ ስምዒት ንስኺ ስለ ዘይትፈልጥዮ ናተይ ነገር ኣይርድአክን እዩ ኩሉ ሻብ እያ ትብለኒ። በዚ መንገዲ ብዙሕ ጌርና ኣነን ናትን ሳራን ብደንቢ ንፋለጥ ፍሉያት መሓዙት ኮይንና። ኣብ ሓደ ቤት ጽሕፈት ምስ ናቲ ስለ ንሰርሕ ምስ ናቲ ቅርርብና ካብ መዓልቲ ናብ መዓልቲ እናጠንከረ መጸ። ይኹን እምበር ሓዴና ንሓዴና ዘለና ስምዒት ብግልጺ እንተይተዘራረብና ብዙሕ ኣሕሊፍና። ኣዒንትና ጥራሕ እዮም ዝዘራረቡ። ክልቴና ልቢ ንልቢ ተቐራሪብና ነይርና። ግና እዚ ነገር ግልጺ ጌርና ኣይተዘራረብናሉን። ከም ዝፈትወኒ እንተፈሊጠ፣ ንሱ እውን እንተፈሊጡ፣ ምዝርራብና እንታይ ትርጉም ኣለዎ? ኣብ ዓይኑ ኩሉ ሻብ ፍቕሪ እየ ዝርኢ። ንሱ እውን ብልስሉስ ኣጣምታ ካብ ዝጥምትኦ የዒንተይ ካብ ፍቕሪ ንላዕሊ እንታይ ክርኢ ይኽእል? ኩሉ ሻብ ፍቕሪ እየ ዘርእዮ። ንሱ እውን ብልስሉሳት የዕንቱ ፍቕሪ የርእየኒ። ካብዚ ንላዕሊ ቃላት እንታይ ትርጉም ኣለዎም? ካብ ቃላት ንላዕሊ ዝኾነ ፍቕረይ ካብ ዓይነይ ይርድኦ ይኸውን እዩ ኢለ እየ ዝሓስብ። እሞ ቃላት ካብዚ ንላዕሊ ዓቕሚ ይህልዎም ይኸውን? የብሎምን። ይፈትወካ እየ፣ ይፈትወኪ እየ ኢልካ ትዛረቦ ንዘይትፈልጦ ሰብ እዩ። ዝኾነ ኮይኑ ሳራ ብግዘ ኺደት ኣነ ስለ ናቲ ዝዛረባ ዘረባን ቀሪባ ምስ ፈለጠቶ ተደሚሩ ዝበለጸ ንእኡ ንምፍላጥ ክትምነ ጀመረት። ንበይኖም ክራኸቡ ዝተፈላለዩ ቦታት ክኸዱ ጀሚሮም። ናቲ እቲ ዝፍጠር ዘሎ ነገር ዋላ ሓደ ዘረባ እንተይሓበአ ክዛረበኒ ጀሚሩ። ሳራ ክትገብሮ ዝጀመረት ነገር ምስ ተዛረበኒ ምንም ከም ዘይመሰለኒ ከምስል ጀሚረ። እዚ ኩነታተይ ምስ ረአየ ምስ ሳራ ዝጀመሮ ርክብ ንዓይ ምንም ዘይመሰለኒ ስለ ዝመሰሎ ምስ ሳራ ዘለዎ ርክብ ቀጸለ። ሳራ እውን ንናቲ ናይ ባዕላ ንምግባር ቅርርባ ጠንኪራ ድሕሪ መዓልትታት ናቲ ምስ ሳራ ናይ ፍቕሪ ርክብ ከም ዝጀመሩ ተዛሪቡኒ። ኣመና ሰንቢደ። ሕልሚ ክኾነለይ ተመንየ። እዚ ነገር ክኣምን ኣመና እዩ ዝኸብደኒ። ኣይኮነን ንመሓዛይ ሳራስ፣ ካሊእ ሰብ ብርሑቕ ንዝርእየና ሰብ እውን ኣነን ናትን ዘለና ስምዒት ምርዳእ ኣይኸብዶን እዩ። ደፊረ ዋላ እንተዘይተዛረብክዎ ናብ ሳራ እንትኸይድ ብየዒንተይ በጃኻ ኣይትኺድ ኢለዮ እየ። እዚ ነገር ምስ ተዛረበኒ ዓርሰይ ስሒተ ወዲቐ። ኣብ ቀረባ ዘሎ ሕክምና ወሰደኒ እሞ እንትነቅሕ ዝተዛረበኒ ዘረባ ኩሉ ሓቂ ከም ዘይኮነ ኣሚነ እየ ተሲአ። ናቲ ብድንጋጸ ኣብ ጎነይ ከፍ ኢሉ እዩ ነይሩ። ክልቴና ምንም ዘይተዘራረብና ናብ ናይ ቀደም ህይወትና ተመሊስና። ከም ቀደም ክንስሕቕ ክንጻወት ከቢዱና። ብኸምዚ ኩነታት ቁሩብ መዓልትታት ድሕሪ ምሕላፍና ናትን ሳራ ፍቕሪ ምጅማሮም ኩሉ ሰብ ፈለጠ። ብየዒንተይ እውን ኩሉ ነገር ሪአ። ዋላ እኳ ክኣምን እንተዘይደለኹ፣ ዋላ እኳ ናቲ ናይ ካሊእ ሰብ ክኸውን ተዘይደለኹ፣ እቲ ሓቂ ክቕይሮ ግን ኣይከኣልኩን። ሳራ ብተሓጓስ መጽያ ፍቕሪ ምጅማሮም ተዛሪባትኒ። እዚ ግን ንዓይ ዘሐጉስ ዜና ዘይኮነ ዘሕዝን መርድእ እዩ። ግና ሳራ ብኸመይ ናታ ትገብሮ? ብኸመይ ንዓኣ ትምነዮ? ኣነ ከም ዘፍቅሮ ካብ ኩነታተይ ምርዳእ ኣቢዋ ድዩ ዋላስ እንታይ? መልሲ ዘይርከበሉ ሕቶ ንባዕለይ እናሓተትኩ ይጭነቕ። ጭንቀተይ በዚሑ ባዕለይ ምዃን ከቢዱኒ። ስርሐይ ብስርዓት ምስራሕ ከቢዱኒ። ኩሉ ሰብ ኣጽሊኡኒ። ካብ ሰብ ርሒቐ። እቲ ዘግርም ነገር ስለዚ ኩነታት ንናቲ ብግልጺ ከዛርቦ ዘይምኽኣለይ እዩ። ዝኾነ ይኹን ነገር ክተዕርዮ ትኽእል ተኾይንካ ኣብ መጀመርታ ክተመዓራርዮ ይግባእ። ነገራት ምስ ተለዋወጡ ዋላ ተመዓራረኻዮም ብዙሕ ዋጋ የኽፍሉኻ እዮም። እቲ ዝኾነ ኮይኑ ስርሐይ ምስራሕ ስለ ዝኸበደኒ ንነዊሕ ግዘ ካብ ስራሕ ፍቓድ ወሲደ። ቤተሰብ ብዘምጻኽዎ ሓድሽ ለውጢ ክጭነቑ ጀሚሮም። መዓልቲ ብዝወሰኸ ቁጽሪ ውሽጠይ እናተረበሸ እናተጨነቕኩ ኸይደ። ኣብ ኢደይ ዝነበረ ፍቕሪ ብዝፈትዋ መሓዛይ ተመንጢለ። ንነብሰይ ይጸርፍ። ኣንታ ዓሻ ይብል። እዚ ምስ ወዳእኹ ድማ ንናቲ ይጸርፍ። ከመይ ኢሉ ከምዚ ይገብር? ብኸመይ ከም ዘፍቅሮ ምፍላጥ ይኸብዶ? ግን ንምንታይ እናበልኩ ይሓስብ። ንእኡ ጸሪፈ ምስ ወዳእኹ ናብ ሳራ ይኣቱ። ካብ መሓዛ ንላዕሊ ሓንቲ ጓል ኣንስተይቲ ፍቕሪ ከም ዝሓዛ ዝፈልጥ መን እዩ? ብኸመይ ንእኡ ዘለኒ ፍቕሪ እናፈለጠት ካባይ ንኽትምንጠለኒ ወሲና እንዳበልኩ ዓርሰይ እናወቐስኩ ውዒለ ይሓድር። ሰብ ምእማን ገዲፈዮ፣ ፍቕሪ ገና እንተይሓዝክዎ ስኢነዮ። ምስ ሰኣንክዎ ተጣዒሰ፣ ክንደየናይ የፍቅሮ ከም ዝነበርኩ ተረዲኡኒ። መሊሰ ካብ ሳራ ክምንጥላ ሓሲበ ነይረ። ክልቲኦም ንምፍልላይ ወሲነ ነይረ። ግና ህልናይ ክቕበለለይ ኣይከኣለን። እዚ ዝመስል ምእሩግ ወዲ ብናይ ባዕለይ ጌጋ ስኢነዮ። ስርሐይ ሙሉእ ብሙሉእ ገዲፈ፣ ቤተሰብ ሓሚማ እያ ኢሎም ጸበል ናብ ጸበል እናወሰዱ እናጠመቑ ብዙሕ ግዘ ገይረ። ናብ ነብሰይ ንኽምለስ ብዙሕ ግዘ ወሲዱለይ። ብቤተሰብን ካብ ኩሉ ንላዕሊ ድማ ብሓይሊ ፈጣሪ መሊሰ ከም ምፍጣር ካሊእ ዕድል ተዋሂቡኒ። ኣብ ሎሚ ኮይነ እዚ ንኽዛረብ ፈጣሪ ፈቒዱለይ። ግና ዋላ ሕዚ እንተኾነ ምስ ማንም ናይ ፍቕሪ ርክብ የብለይን። ግና ናቱ ነገር ገዲፈዮ እየ። ኩሉ ሻብ ንፈጣሪ ናተይ እንተዘይኮይኑ ንኽርስዖ በጃኻ ፈጣሪ ሓግዘኒ ኢለ እየ ዝጽሊ ነይረ። ፈጣሪ እውን ሓጊዙኒ። ካብ ዝበጽሐኒ ከቢድ ጭንቀት ወጽየ። ሳራን ናትን ክሳብ ሕዚ ብሓደ ከም ዘለዉ ይኹን እምበር ኩሉ ሻብ ሰላም ከም ዘይብሎም ብወረ ሰብ ይሰምዕ። ድሕሪ እዚ ፈጣሪ ዝፈቐዶ ይግበሮ፣ ብሓደ ኾኑ ተፈላለዩ። ንዓይ ምንም ዓይነት ለውጢ የብሉን። ፈጣሪ ንዓይ ዝቐረበለይ ከም ዝበኒ ስለ ዝፈልጥ ኩሉ ሻብ ብተስፋን ብእምነትን ይጽበ።